كخوبة نبدأ channelي إنكو بسلام متأخم ندابلكو أبز حلفة سامون فيديو سارح نيره أب notification كا حنتي comment رخيبة مالتي انتي تبل كيدو موتا ملاسي ويلي عد زي بالكس طعم عدي كتنا أسي إذا حاوي وإذا حفتي تتحفتا أبزي طعم بوتات اللو أزي يرد علومي بطعم يزرد علو جناخه أتا فيديو نزر أخوما أنا نكندا كناقص حسيبي يفلطني كندا خا بعيتنا أس عدي أيكونتن نتوم زي رأخوما خا أب description box كأمتلكمي اللينك قبري أبتي كأمتئي أتيهم رأي وايهم أتا فيديو كلتا تحسو إذا اللوا قطر حدا نتوم زي متأخم بسوشيال ميديا برين ووش أيتخونو بتترئيو نجارات أيتتحازو تداليخم متو مس متأخم كأنت challenge سمتان كتحالفوه نرأسهم أداليخم ما متو قطر خلتا خا أتوم كفيلكم تمتو خا مس متأخم أورحي أبشد الشورح أب عامت كنزاكم تملسونو ساعات أيكونن حج كندا أورحي أسرع حمشان شح تأتويهم أبشد الشورحي تأتويهم كمان ديكونس أكيبكم كتملسوا إيهم أب عامت كا كندو أكيبكم كتملسوا إيهم حج ساعات يكونن بحلفين نيو كامر مخنياتو أنا بزحات نيو كامر سيراكبه بصراح نراقبينا الشاور حجيرة شمونتور حجيرة عامت جيرة سرح كي جمهور يبلوني اسكناي كندا أون تاون ألو تاون قونا بناتي حساب بناتي opinion كنرأينا أوكي كندا أبز ساعات زي قطر حدا أون تاوي قونا دبلو أنا safety نعاخا safety نفاميليخا safety ندقخا safety نجنزبكا safety خا ندلكا هابت مالتي نستلكا دخونا أسد دلكا safety لو وحسي دق خاوتهم بسلام يملسو جنزبكا أبانك بسرعة يقمطلكا جزات لكا بيزنس لكا وحسي فرحادة وحسناتي أب كندا كتر خلتا خا تمرتي نايدق خا تمرتي نعاخا تمرتي ألو نعاخا ولا خمهروخا دلواتيهم قانقوا خمهروخا خقولو ددلخا شورت كورسز كتوسد تخيل مالتي ارسلت خاني السخا تصعيتكا السخا اندحر دا صعيركا ناتكا بيزنس تقبر تمرت ختمهار دخونه نجار كتقبرسي الله تي ناتكا بعلخا ክትገብሮ ትኽእል ክትገብር ትኽእል ኢኻ ብኡ ኸኣ ብኡ መጠን ከዓ እቲ ምዕባለ ዝበሃል ከዓ ናባኻ ይመጽእ ማለት እዩ ብኹሉ ከዓ ትውስኽ ብኹሉ ትምዕብል ማለት እዩ እቲ ኣሉታዊ ጎኒ ኣብ ካናዳ ከዓ ኣብዚ እዋን እዚ እቲ ጆብ ማርኬት ዝበሃል ናይ ስራሕ ዕድላት ኣዝዩ ፀቢብ እዩ ኣሎ ብሕልፊ ከዓ ነቲ ኤክስፒሪየንስ ዘይብሉ ሰብ ወይ ከዓ ሓድሽ ኮይኑ ናብዚ ዓዲ ስራሕ ክረክብ ፀቢብ እዩ ዘሎ እቲ ብቁፅሪ ከርእየኩም ብቁፅሪስ ከረዳእኩም ማለት እዩ ስለዚ እቲ ሽቕለት ኣልቦነት ዝበሃል ኣብ ካናዳ ኣብዚ ሰዓት እዚ 7.1% ኣሎ unemployment rate ካብ ሰፕተምበር 2025 ድወሰድክዎ ዳታ 7.1% ኣሎ እዚ ማለት እንታይ ማለት እዩ ኣብ ካናዳ ክሰርሑ ዝኽእሉ ሰባት 21 ሚልዮን እዮም ንበል ማለት እቲ ዕድመ ዝፈቐደሉ ክሰርሕ ሲ ካብቲ ዕድመ ዝፈቐደሉስ 21 ሚልዮን ሰብ ኣሎ ተልና ካብኡ 7.1% እንድሕር ዳ unemployed ኮይኑ ወይ ከዓ ስራሕ ዘይብሉ እንድሕር ዳ ኮይኑ ክንደይ ሰብ ኣብ ካናዳ ስራሕ ዘይብሉ ኣሎ መሰልኩም 1.5 ሚልዮን ሰብ ስራሕ የብሉ እቲ ዝርከቡ እቲ ስራሕ ከኣኒ ናይ ኮሚኒቲ ኮይኑ ኮሚኒቲ እንተስተወዳዲሮም ድዮም እንተስተሓባቢሮም ድዮም
ሓደ ዓይነት ኮሚኒቲ እቲ ስራሕ ይረኽበሉ ኣብ ሰዓት እዚ ማለት እዩ እቲ ካልኣይ ኣብ ካናዳ ኣሉታዊ ጎና ሕጂ ኣብ ሰዓት እዚ ኮይኑ ደሎ ከዓ ናብራ ከዓ ኣዝዩ ወሲኹ ገዛ ክራይ ወሲኹ ኩሉ ወሲኹ ጋዝ ወሲኹ ኢንሹራንስ ወሲኹ ናይ ኩሉ ዓይነት ኢንሹራንስ ወሲኹ መግቢ ወፂኻ ስፔዛ ክትገዝእ ከለኻ ኣዝዩ ወሲኹ ማለት እዩ ኩሉ ነገር ወሲኹ ሕጂ እንድሕር ኢንካም ዘይብልካ ኣብ ልዕሊኡ እንድሕር ደኣ ናብራ ወሲኹ ነቲ ሰብ ይኸብዶ ማለት እዩ እቲ ቀደም ብዕላል ኣሉታዊ ጎኒ ካናዳ ድበሃል በዓል ዌዘር እቲ ይፅምወካ እዩ ዝበሃል ወይ ከዓ እቲ መግቢ ናይ ካናዳ ኦርጋኒክ ኣይኮነን ዝበሃል ዝነበረ ሕጂ ኣይ ብዙሕ ኣይለዓለን እዩ ምክንያቱ ንሰብ ካልእ ነገሩ ስለ ዝኸበዶ ማለት እዩ ናይ ስራሕ ነገሩ ስለ ዝኸበዶ ናብራ ስለ ዝኸበዶ ሕጂ ፕራዮሪቲ ደሎ እቲ ካልእ ነገር እዩ ዝዕለል ማለት እዩ እዚ ኣብ ቪድዮ ንርኣያ ክፈልጦ ደልየ ዘለኹ ህዝቢ ካናዳ ከመይ ይነብር ኣሎ ሓፈሻዊ ርእሰይ ክሪኣ ከለኹ ኣወንታዊት እያ ነይራ ብዙሕ ምንጭ ዘለኒ ግና ገለ ነገር ኣጋጢሙ ትዝነብረሉ ግዳም ሓዳራይ ክኸውን ይፈልጥ ዝራ ኣለውን ምስኦም ክነብር ይኽእል ካብ ካልእ ሰብ ኣነ ይሓይሽ ግናኸ ከመይ ኢሉ ሰብ ኣብ ካናዳ ዘሎ ኣለኹም ዶ ከመይ ኣለኹም ኣነስ ኣብ መፈንጠራ ዝኣተኹ ዝመስለኒ ዘሎ ፅቡቕ ስራሕ ረኺበ መስከረም ጀሚረ ዋላ ምስቲ ስራሕ ትሕቲ 4,000 ንዓመት እዩ ዝኽፈል ትምህርቲ ዘድልዮ ስራሕ እዩ ወላ ሓንቲ ነገር ክገዝእ ኣይከኣልኩ ገዛ ክራይ ክኸፍል ኣይከኣልኩ ተስፋ ቆሪፅ ሓዚነ ይፈልጥ ኣወንታዊት ሰብ ምዃነ ግና ከመይ ኣለኹም ደሓን ዲኹም ምክንያቱ መልስኹም ኣይፋል እዩ ዝኸውን I'm just feeling so much despair and I know I'm normally like really positive but I'm just like how is everyone else and are you okay because the answer is probably no ሕጂ እውን እንተኾነ መልእኽተይ ንጹር እዩ እቶም ትመፁ በቲ ፖስት ተገይሩ ኣብ ሶሻል ሚድያ ትርእይዎ ነገር ብሬን ዋሽ ኣይትኹኑ ርእስኹም ተዳልይኹም መፁ ነቲ ዝገጥመኩም ቻሌንጅስ ክሰግርዎ ክቐለኩም እዩ እናበልኩ ኣብ ዝቕፅል ክሳብ ንራኸብ ሳብስክራይብ ምግባር ኣይትረስዑ ሼር ምግባር ኣይትረስዑ ላይክ ግበሩ ቴንክ ዩ